ሰበ ስልጣን ኣሜሪካ ንባይደን ከም ዝሓበርዎ፣ እንታይነት መጥቃዕቲ ኢራን ኣብ ልዕሊ እስራኤል ከም ዘይተፈልጠ፣ ዋሽንግተን መራኽብ ጽዕነት ነፈርታ ናብ እስራኤል ገጻ ከም ዘበለትን ይንገር። ኢራን ንመወንጨፊ ሚሳይላት ዳግማይ ክትጥቀመሎም ጽኑዕ ትእዛዝ ኣመሓላሊፋ ትርከብ። ኢራን ግብረ መልሳ ኣዝዩ ዝኸፍአ ከም ዝኸውንን ንእስራኤል ካብ ገጽ ምድሪ ክትድምስሳ ከም ዝኾነትን እያ ትሕንሕን ዘላ። ዝኸበርኩም ተኸታተልቲ ቤን ቲቪ፣ ነዝን ካልእን ዝድህስስ መደብ ናባኹም ክነብሎ ኢና። ሳብስክራይብ፣ ላይክ ምግባር ክሳብ ፍጻመ መደባትና ምሳና ክትጸንሑ ብኣኽብሮት ንሓተኩም። ሰበ ስልጣን ናይቲ ብኣሜሪካ ዝምራሕ ትጽቢት ዝግበረሉ መጥቃዕቲ ኢራን ንምድጋፍ ዝሕግዝ ይሸባሸብ ከም ዘሎ ዝንገረሉ ዘሎ እዋን፣ ኣዝዩ ብዙሕ ሃገራት ዝሓቖፈ ጥምረት፣ እስራኤል ንኸምዚ ዝኣመሰለ መጥቃዕቲ ኣዝዩ ሓያል ምላሽ ከይትህብ ኣቐዲሞም ኣጠንቂቖም ይርከቡ። እቶም ስሞም ዘይተጠቕሰ ሰበ ስልጣን ንኢየሩሳሌም ፖስት ኣብ ዝሃብዎ ቃል፣ "ኣይትደፍእዎም" ክብሉ ካን ኒውስ ሓቢሩ። ቅድሚ ብመቕጻዕቲ ምጥቃዕኻ ኣጸቢቕካ ሕሰብ ዝብል እንኮላይ ዘለዎ እዩ። ኣብ ወርሒ ሚያዝያ ካብ ኢራን ዝተፈጸመ ሰፊሕ መጥቃዕቲ ሰብ ኣልቦ ነፈርትን ሚሳይላትን፣ እስራኤል፣ ኣሜሪካ፣ ብሪጣንያ፣ ፈረንሳ፣ ቀጠር፣ ግብጺ፣ ጆርዳኖስ፣ ስዑዲ ዓረብን ሕቡራት ኢማራት ዓረብን ባሕሬንን ዝሓቖፈ ጥምረት ከም ዝፈሸለ ይግለጽ። ካን ትማል ሶኒ ኣብ ዝሃቦ ጸብጻብ፣ ምዕራባውያን ዲፕሎማሰኛታት ተመሳሳሊ ጥምረት ዳግማይ ክጥርነፍ ከም ዝኽእል ይኣምኑ። ኢራን ትማሊ ሶኒ፣ እስራኤል ብሰንኪ ቅትለት መራሒ ሓማስ እስማኤል ሃንያ ኣብ ቴህራን ክትቅጻዕ ኣለዋ ኢላ እያ። ብእስራኤል እዩ ዝበሃል ስጉምቲ ክትወስድ ምዃና ድማ ቃል ኣትያ ኣላ። እዚ ድማ እቲ ዝሃበቶ ምላሽ ነቲ ዕግርግር ዝመልኦ ማእከላይ ምብራቕ ናብ ኩሉ መዳያዊ ኲናት ከቕርቦ ይኽእል እዩ ዝብል ስክፍታታት ኣለዓዒሉ እዩ። ኣብ ዝሓለፈ ሰሙን ኣብ ቤይሩት ብዝተፈጸመ መጥቃዕቲ ወታደራዊ መራሒ ፍኣድ ሹኩር ድሕሪ ምቕታሉ፣ ወኪል ጉጅለ ኢራን ሂዝቡላህ እውን ካብ ሊባኖስ ንእስራኤል ክሃርማ ምዃኑ ኣፈራሪሑ እዩ። እቲ ሕነ ምፍዳይ ኣብ ቀረባ ክኸውን ከም ዝኽእል ጸብጻባት ይሕብሩ። ዋል ስትሪት ጆርናል ስሞም ዘይተጠቕሰ ሰበ ስልጣን ኣሜሪካ ብምጥቃስ፣ ኢራን ኣብ ዝቕጽሉ መዓልታት መጥቃዕቲ ንምፍጻም ትዳሎ ከም ዘላ ዘርኢ ምልክት፣ ኣብ ዝሓለፉ መዓልታት መወንጨፊ ሚሳይላት ከተንቀሳቕስ ወታደራዊ ልምምድ ከተካይድን ከም ዝጸንሐት ሓቢሩ ይርከብ። ይኹን እምበር፣ ፕሬዚደንት ኣሜሪካ ጆ ባይደንን ምክትል ፕሬዚደንት ካማላ ሃሪስን ኢራንን ሂዝቦላህን መዓስ መጥቃዕቲ ክጅምሩ ከም ዝኽእላ ክሳብ ሕጂ ንጹር ከም ዘይኮነ ብጉጅለ ሃገራዊ ጸጥታኦም ትማሊ ሶኒ ከም ዝተነገሮም ሓደ በዓል ስልጣን ኣሜሪካ ገሊጹ ይርከብ። ባይደንን ሃሪስን እውን ፍሉይነት ናይ ከምዚ ዓይነት መጥቃዕቲ ብዝምልከት ውሑድ ሓበሬታ ከም ዘሎ ከም ዝተነገሮም እቲ በዓል ስልጣን ይገልጽ። ዋይት ሃውስ ትማሊ ሶኒ ኣብ ዝተኻየደ መዛዘሚ ኣኼባ ሃገራዊ ድሕነት፣ ባይደንን ሃሪስን ብዛዕባ ምክልኻል እስራኤል ዳግማይ ብኢራን መጥቃዕቲ እንተበጺሕዋ ንምድጋፍ እትገብሮ ወታደራዊ ጻዕርታት ኣሜሪካ መብርሂ ከም ዝተዋህቦም ገሊጻ እያ። ብፍላይ ድማ በቲ ኣብዚ እዋን ኣብ መንጎ እስራኤልን ሓማስን ኣብ መኣዲ ተዳልዩ ዘሎ ስምምዕ ምፍታሕ ተኹሲ ደው ምባል ጅሆታት ንምፍታሕ ዝግበር ጻዕርታት እውን ከም ዝተዘራረበሉ ዋይት ሃውስ ገሊጹ። እቲ መግለጺ ብተወሳኺ፣ ባይደንን ሃሪስን ብዛዕባ ትማሊ ሶኒ ኣብ ልዕሊ ወታደራዊ ኣባላት ኣሜሪካ ኣብ ዝነበረሉ መደበር ዒራቕ ብሚሳይል ዝተፈጸመ መጥቃዕቲ ከም ዝተዘራረቡን፣ ኣሜሪካ ድማ ብዝመረጽናዮ ኣገባብን ቦታን ምላሽ ክትህብ ምዃና ኣመልኪቱ እዩ። ኣብ ምዕራብ ኢራቕ ኣብ ዝርከብ መዓስከር ኣየር ኣልኣሳድ ክልተ ካትዩሻ ሮኬታት ብምትኳስን ብውሕዱ ሓሙሽተ ኣባላት ኣሜሪካ ከም ዝቖሰሉ ምንጭታት ኣሜሪካን ኢራቕን ሓቢሮም እዮም። ሓላፍነት ዝወስድ እኳ እንተዘይነበረ፣ ኣብ ኢራቕ ዝመደበሮም ብኢራን ዝድገፉ ምልሻታት ግን ኣብ ዝሓለፈ ሓያሎ ኣዋርሕ ኣብ ልዕሊ ኣባላት ኣገልግሎት ኣሜሪካ፣ ኣብ ልዕሊ ኣልኣሳድን ካልእ ቦታታትን ብዝተፈላለየ ከምዚ ዓይነት መጥቃዕቲ ፈጺሞም እዮም። ኣብ ተመሳሳሊ እዋን፣ ሓደ በዓል ስልጣን ምክልኻል ነዛ ዋሽንግተን ፖስት ኣብ ዝሃቦ ሓበሬታ፣ ቅድሚ እቲ ትጽቢት ዝግበረሉ መጥቃዕቲ፣ ዩኤስኤስ ላቡንን ዩኤስኤስ ኮልን ናብ ቀይሕ ባሕሪ ከም ዝተሰጋገራ ሓቢሩ። እተን መራኽብ ቅድሚ ሒደት መዓልታት ካብ ወሽመጥ ፋርስ ወጺኤን ኣብ ወሽመጥ ዖማን ንምዕራብ ከም ዝተንቀሳቐሳ እቲ ጸብጻብ ይሕብር። ኣብ መግለጺኡ ከም ዝጠቐሶ፣ እታ USA ቴዎዶርን ሩቮልተት ዝተባህለት መርከብ ጽዕነት ነፈርቲ እውን ናብ እስራኤል ገጻ ትኸይድ ከም ዘላ ይግለጽ። ትማሊ ምሸት ኣብ ኢራን ኢስፋሃን ፍንጀራ ከም ዘጋጠመ ጸብጻባት ገሊጾም ኣለዉ። ፍርቂ ወግዓዊ ማዕከን ዜና ኢሲና ሰለስተ ፍንጀራታት ከም ዘጋጠመን ሓደ ኣመሓዳሪ እቲ ከባቢ ምስ ንጥፈታት ስልጠና ከም ዝተመሳሰለን ገሊጹ። ኣብ ወርሒ ሚያዝያ እስራኤል ኣብቲ ኣብ ወርሒ ኢራን ኣብ ልዕሊ ዘካየደቶ ቀጥታዊ መጥቃዕቲ ሕነ ንምፍዳይ ኣብ ጥቓ ምስጢራዊ ኒኩለራዊ ቦታ ኣብ እትርከብ ኢስፋሃን መጥቃዕቲ ከም ዘካየደት ይንገር። ኣብ መንጎ ጸብጻባት ናይቲ ብኣሜሪካ ዝምራሕ ምክልኻል ጥምረት ዳግማይ ንምህናጽ ዝግበር ዘሎ ምትእልላኽ፣ ዲፕሎማሰኛታት ነቲ ትጽቢት ዝግበረሉ መጥቃዕቲ ኢራን ኣብ ልዕሊ እስራኤል ንምድራት ብሕርቃን ይከራኸሩ ኣለዉ። ኣብ ዋሽንግተን ባይደን ምስ ንጉስ ዓብደላህ ዳግማይ ዮርዳኖስ ብቴሌፎን ተዘራሪቡ እዩ። ሃገሩ ኣብ ወርሒ ሚያዝያ ናብ እስራኤል ዝተወንጨፉ ኣማኢት ሰብ ኣልቦ ነፈርትን ኢራንን ሚሳይላትን ንምውራድ ሓጊዛ እያ። ዋላ እኳ ኣብቲ ጻውዒት ኣሜሪካ ኣብ ዝሃበቱ መግለጺ ብዛዕባ ወጥሪ ኢራንን ዝኾነ ዘተ እንተዘይተጠቕሰ። ከምኡውን ሚኒስትር ጉዳያት ወጻኢ ኣሜሪካ ኣንቶኒ ብሊንከን ምስ ቀዳማይ ሚኒስትር ቀጠር ሼኽ መሕመድ ቢን ዓብዱራሕማንን ኣልታኒን ሚኒስትር ጉዳያት ወጻኢ ግብጺ በድር ዓብዱላቲን ተዘራሪቡ እዩ። ላዕለዋይ ልኡኽ ኣሜሪካ ምስ መዛኑ ጉጅለ ሸውዓተን ቀዳማይ ሚኒስትር ዒራቅ እውን ኣዘራሪቡ እዩ። ብሊንከን ኣብ ዝሃቦ ጋዜጣዊ መግለጺ፣ ኣብ ጽዑቕ ዲፕሎማሲ ኢና ተዋፊርና ዘለና። ዳርጋ 24 ሰዓት ኣዝዩ ቀሊል መልእኽቲ ሒዝና፣ ኩሎም ወገናት ካብ ምብርራኽ ክቑጠቡ ኣለዎም ኢሉ እዩ። ብሊንከን ወሲኹም፣ ኣብ ጋዛ ተኹሲ ደው ምባል ብምብጻሕ ነዚ ዑደት ክንሰብሮ እውን ኣዝዩ ኣገዳሲ እዩ ኢሉ። ምስ ኢራን ዲፕሎማስያዊ ርክብ ዘይብላ ኣሜሪካ፣ ካልኦት ሃገራት እውን ንኢራን ካብ ዋሽንግተን ንዝመጸት መልእኽቲ ከመሓላልፋ ትላቦ ከም ዝነበረት ሚኒስትሪ ጉዳያት ወጻኢ ኣሜሪካ ኣፍሊጡ እዩ። ኢራን ብወገና፣ ዞባዊ ወጥሪ ንምዕባይ ከም ዘይትጥምት ትማሊ ሶኒ ኣጽኒዐ፣ እንተኾነ ግን ንእስራኤል ተወሳኺ ዘይምርግጋእ ንምክልኻል ክትቅጻዕ ኣለዋ ክትብል ትኣምን። ወሃብ ቃል ሚኒስትሪ ጉዳያት ወጻኢ ናስር ካናኒ፣ ኢራን ኣብቲ ዞባ ምርግጋእ ክትምስርት ትጽዕር እያ። እዚ ግን ነቲ ወፍሪ ምስ ምቕጻዕን ኣንጻር ኣድቨርታይዝመንትን ስርዓት ጽዮናውያንን ምዕጋት ምስ ምፍጣርን ጥራይ እዩ ዝመጽእ ዝበለ ወሃብ ቃል ሚኒስትሪ ጉዳያት ወጻኢ ናስር ካናኒ፣ ካብ ቴህራን ዝመጽእ ስጉምቲ ዘይተርፍ ምዃኑ ገሊጹ ይርከብ። ዝኸበርኩም ተኸታተልቲ ቤን ቲቪ፣ ንሎሚ ዝበልናዮ መደብ እዚ ነይሩ። ምሳና ብምጽናሕኩም ብልቢ ነመስግን። በብዘለኹሞ ሰላም ተመነና።